ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ሻብዓይ ክፋል። ረዘነን መጓዕዝቱን ኩነታት ናይታ ከቢድ ሓጎጽታ ዘስምዐት መርከብ ንምጥላል ንገለ ካብ ተሳፈርቲ ሓተቶም። እቲ ሓጎጽታን ድምጽን ብሰንኪ ምጽባብ ናይቲ ፈለግ ዝተኸስተ ምዃኑን ብዙሕ ዘሰክፍ ተርእዮ ከም ዘይኮነን ምስ ተገልጸሎም ድማ፣ እታ ብስንባደ ዝነጠረት እሞ ገና ዘይተመልሰት ልቦም ምስናይ ሻቕላኣ ክትረጋጋእ ጀመረት። እታ መርከብ እውን ሓንሳእ በፍንጫኣ፣ ካልእ ግዜ ብጎና ንኹርንዒት ገማግም ፈለግ እናተቐበለት ጉዕዞኣ ቀጸለት። ጉዕዞ ረዘነን መጓዕዝቱን ደርዘን መዓልቲ ኣብ ዘቑጸረሉ ረፍዲ፣ እታ ዓባይ መርከብ ኣብ ማርሳ ናይታ ዓባይ ከተማ ደቡብ ሱዳን ተጸግዐት። ረዘነ፣ "በጺሕና? ጁባ ኣቲና?" ክብል ከሎ፣ መጓዕዝቱ ብወገኑ፣ "ኣብ መበል 12 መዓልትን ናይ ለይትን መዓልትን ተካል ጉዕዞ" በለ። ኣብ ገጽ ክልቲኦም ናይ ተስፋን ሻቕላን ስምዒት ተንጸባረቐ። ሰሳንጦም ኣልዒሎም ድማ ካብታ መርከብ ወረዱ። "ሕጂ ናበይ ኢና?" በለ ብጻዩ። "ገለ መዕረፊ እንተረኸብና ንሕተት ንኺድ" መለሰ ረዘነ። ተተሓሒዞም ከኣ ኣብ ቀንዲ ጎደናታት ጁባ ዘወርወር ክብሉ ጀመሩ። ኣጣይቖም ብዝረኸብዎ ሓበሬታ፣ ሓንቲ ዝኣረገት ህንጻ ብማዕዶ ረኣዩ እሞ ናብኣ ገጾም ኣምርሑ። ክልቴና ኣብ ሓንቲ መቐበል ኣጋይሽ ዓራትና ሒዝና ሓደርና። ንጽባሒቱ ኩነታት ከነጣይቕ ኣብታ ከተማ ዘወርወር ክንብል ኣርፊድና። ኣጋጣሚ ኸኣ ሰለስተ ካብ ሃገሮም፣ ማለት ካብ ኢትዮጵያ ሃዲሞም ዝመጹ መንእሰያት ረኸብና በለ ረዘነ። ብዛዕባ እታ ናብ ኬንያ ናይ ምስጋር ጉዳይ ምስቶም መንእሰያት ኣልዒሉ ከም ዘዕለለ ኣብታ ጥራዝ ኣስፊርዎ ኣሎ። እቶም መንእሰያት ኣብቲ ሓጻር ሌላ ብዛዕባ መገዲ ኬንያን ኩነታቱን ዝእምት ዕላል ከስንቕዎ ምስ ጀመሩ፣ ረዘነን መጓዕዝቱን መላእ ኣካላቶም እዝኒ ተቐየረ። ይኹን እምበር፣ ተስፍኦም ጥርዚ ኣብ ምብጽሑ፣ ሓደ ካብቶም መንእሰያት ኣእዛን ረዘነ ሰሚዐን ምእማን ዝሰኣንኦ ዘረባ ደርበየ። "እንታይ?" በለ ረዘነ ብስንባደ። "ከምዛ ዝብለካ፣ ንኬንያ ንምኻድ ማለት ሞት ምዕዳም ማለት እዩ። ኣዝዩ ሓደገኛ እዩ።" "ከመይ ማለት?" "ንሕና ብዛዕባ እቲ መገዲ ዝያዳኹም ንፈልጥ። መንግስቲ ኬንያ ዶብ ሰጊሮም ናብ ሃገሩ ንዝኣትዉ መንእሰያት ብቐጥታ ሒዙ እዩ ናብ መንግስቲ ደርግ ዘረክቦም። ስለዚ ገና ብኣግኡ ነቲ ሓቂ ፍለጥዎ። ብዘይክኡ እውን እቲ መገዲ ኣዝዩ ሓደጋ ዝበዝሖ እዩ። ስለዚ" ወድአ እቲ መንእሰይ። ረዘነ ነታ ሰዓት እቲኣ ብምዝካር ኣብታ ጥራዝ፣ "ናብኡ ገጽኩም ከይትኸዱ፣ ንሕና ካብኡ ኢና ሃዲምና መጺና። ወተሃደራት ኬንያ ሒዞም ብኡ ንብኡ እዮም ናብ ወተሃደራት ኢትዮጵያ ዘረክቡኻ" ምስ በሉና፣ በቃ መሬት ብብርሃኑ ጸልሚቱና። ቀርና ከም ዝተሃርመት ላም ርእስና ዘይሩና። ኣነን ዓርከይን ሓድሕድ እናተጠማመትና፣ "እሞ ሕጂ ደኣ እንታይ ዝግበሮ? ናበይ ኢና ነብሎ? እንታይ ከም እንገብር ሕርብት ኢሉና።" ኣብታ ብሚስተር ኤድዋርድ ሆግማን ዝተዳለወት ናይ ጉዕዞ መጽሓፍ ንመነጻጸሪ ዝሕግዝ ሓደ ሕጥበ ጽሑፍ ኣንቢበ ነይረ። ሚስተር ሆግማን ንጉዕዞ ሱዳን ኬንያ ብዝምልከት ኣብ ልዕሊ ሓንቲ ኣውስትራልያውያን በጻሕቲ ዝነበርዋ ጉጅለ ዘጋጠመ ከቢድ ፈተነ ብምጥቃስ፣ ሓደ ኣውስትራልያዊ በጻሒ ምስ ብጾቱ ናብ ኬንያ ብዶብ ሱዳን ንምስጋር ብመገዲ ሎኪጅኪያ ተበጊሱ። እቲ መገዲ ምድረ በዳ እዩ። እቶም በጻሕቲ ቴንዳ፣ መግብን ድስቲ ኩስኩስትን ከይተረፈ ንጉዕዞ ዘድልዮም ናውትን ኣልባሳትን ዓጢቖም እዮም ተበጊሶም። ኣብ ዶብ ኬንያን ሱዳንን ካፓያታ ዝተባህለ ኬላ ዝረኸቦም ኣባላት ፖሊስ ድማ እቲ ጉዕዞ ዘይሕሰብ ምዃኑ ንምግላጽ፣ "ጽሉላት ዲኹም? ድራር ኣራዊትን ከተርትን ክትኮኑ ዲኹም ደሊኹም?" ብምባል ንኽምለሱ ሓበርዎም። "ደቂ ቱርኳና ነታ ተዓጢቖማ ዘለኹም ቁልፊ ክወስዱ ክብሉ ክቐትሉኹም እዮም። ስለዚ ምምላስ ይሕሸኩም። ንሕና እውን በዚ መገዲ እዚ ክትሰግሩ ኣይነፍቅድን ኢና" ክብሉ እውን ኣቕበጽዎም። እቶም በጻሕቲ ግን ንኸምስሉ ንዘረባ ፖሊስ ብትሕትና ሰሚዖም፣ ካብቶም ፖሊስ ርሕቕ ኢሎም ብእግሪ እናተሳለዩ ኣብቲ ሓውሲ ከተማ ኮለል ኮለል ድሕሪ ምባል፣ ብኻልእ ኩርናዕ ናይታ ከተማ ኣኳሊሎም፣ ብሓገዝ ብሶላ ማለት ካምፓስ ናብቲ ዘንቀዶ ጉዕዞ ደኣ ቀጸሉ። ኣብቲ ፈለማ ተዛኒሙ እኳ ነቲ ጉዕዞ እንተጀመርዎ፣ እቲ መገዲ እናተመጠጠ ብዝኸደ መጠን ግን ኣብ ማይ ኣልቦን ንቑጽ መሬትን ይጓዓዙ ምንባሮም ተሰወጦም። "ጽባሕ ማይ ክንረክብ ኢና፣ ንቐጽል" እናበሉ ንኣማኢት ኪሎ ሜተራት ተጓዒዞም። ብሓደ መገዲ ዝጀመረ መገዲ ልዕሊ 10 መዓልታት ኣቑጸረ። ኪድ ውዒሎም ጸሓይ ክትዓርብ እንከላ፣ ቴንዳኦም ወጢሮም ሕድግ ኢሎም መጋረ ይኣጉዱ እሞ፣ ካብቲ ዝተማልእዎ መግብን መስተን እናተቋደሱ፣ ነቲ ነዊሕ ጸልማት ለይቲ ምስናይ ቀዝሑ እናተጻወሩ የውግሕዎ። መሊሶም ከኣ ይቕጽሉ። ሓደ መዓልቲ ግን ኣብ ሓንቲ ብንኣሽቱ ኩጆታት ዝተኸበበት ሜዳ ኣዕሪፎም ሓደሩ እሞ፣ ምስ ወግሓሎም ከካብ መዳቕሶኦም ትንስእ ክብሉን፣ እቲ ኩጆታት ብዙርያኡ ልዕሊ ደርዘን ብዝኾኑ ጸለምትን ነዋሕትን ሰባት ተኸቢቡ ክርእዩን ሓደ ኾነ። ደቂ እቲ ከባቢ እዮም። ነፍሲ ወከፎም ጭማራ ጨቢጦም ነይሮም። እቶም በጻሕቲ ነቶም ኣብ ልዕሊኦም ከቢቦም ክዝንብዩ ዝረኣይዎም ሰባት ምስ ረኣዩ፣ ኣብ ዝተጻወደ መፈንጠርያ ከም ዝኣተዉ ፈለጡ። እቶም ደቂ እቲ ከባቢ ገጾም ብሓሙኽሽታይ ሕብሪ ለኽዮሞ ስለ ዝነበሩ፣ ርእሶም ከም ጻዕዳ ሽክና፣ ማለት ዓስከሬን፣ ጎሊሑ ዝረአ። እዞም ዝኸበብዎም ሰባት ደቂ ቱርኳና እንተዝኾኑ ነይሮም፣ ብርግጽ ንብረቶም በጻሕቲ ንኽራስዩ ክብሉ ምቐተልዎም ነይሮም። እዚኣቶም ግን ቶምሳስ ዝበሃሉ ቀቢላ እምበር ደቂ ቱርኳና ኣይነበሩን። ፈለማ ጫማታቶም ከውጽኡ ኣዘዝዎም። ብድሕሪኡ ናብ ካፓዮታ ክምለሱ ነጊሮም ለቐቕዎም። ዕድለኛታት እዮም፣ ይብል ሚስተር ኤድዋርድ ሆግላንድ። እንተ ረዘነን መጓዕዝቱን ግን ካብዚ ከጋጥሞም ዝኽእል ዝነበረ ሓደጋ እዚ ምትራፎም ዋላ እኳ ኣፍልጦ ኣይነበሮምን። እቲ ካብቶም መንእሰያት ዝሰምዕዎ ሓበሬታ ፍጹም ዘይተጸበይዎን ተስፋ ዘቑርጽን ኮይኑ ስለ ዝተሰምዖም፣ ኪኖ ምእማኑ ምስኣኖም ተሪር ጸሓይ ጁባ ተሓዊስዎ መንጸሩር እዩ ኮይንዎም። መሬት ብቐትሩ ጸልሚቱና፣ ሓሳባትና ምጥርናፍ ኣብዩና፣ በቃ ዕንይን ኢልና ብምባል ነታ ምስ መጓዕዝቱ ብሰንፈላል ዘሕለፍዋ ሰሙን ይዝክር ረዘነ። እሞ ኣብዚ ጁባ ንግዜኡ ገለ ስራሕ ዘይንፍትን፣ በለ መጓዕዝቱ። ኣብዚ እሞ እንታይ ኣሎ? እዛ ከተማ ኩሉል ቀኒና እያ። ወላ ሓንቲ ስራሕ የብላን። ጥራይ እዘን ዘለዋና ገንዘብ ከይተወድኣ ከለዋ ሓዲኡ ንግበር። እሞ እንታይ ኢና ክንገብር? በቃ ብኬንያ እንተዘይሰለጠ ብኻልእ ንፍትን። ወላ ብማእከላይ ኣፍሪቃ ኣቢልና ናብ ጫድ። በቃ ብኡ ኣቢልና ወላ፣ በለ ዓቕሉን ኣንፈቱን ብተርባጽ ወጻኢ ዝተሓዋወሶ ረዘነ። ኣዕሩኽ መጓዕዝቱ ብዛዕባ እቲ ክጓዓዝዎ ዝወጠኑ መገዲ ክሓስቡን ኣንፈት ጉዕዞኦም ከጣይቑን ጥራይ ሓደ ሰሙን ሓለፈ። ረዘነ ንጹር ውሳንኡ ኣቕረበ። መጓዕዝቱ እውን ዕጥይምጥይ ዘይብሉ ነተን ንሕራይ ዝወረዳ ንብረቱ ፈልዩ ተዳልዩ ሓደረ። ገንዘብ ኣብቂዖም። ነዛ መዐንገሊ ነብስና ምስ ጨነቐና፣ ድሕሪ ብዙሕ ምሕሳብ፣ ነተን ዝነበረና ኣጭርቕትን ሰዓትን ሒዝና ኣብ ማእከል ጽርግያ ዘርጊሕናየን። ብሕሱር ዋጋ ሓራጅ ኢልናየን። ቁሩብ መንቀሳቐሲ ዝኸውን ገንዘብ ምስ ረኸብና ኸኣ፣ እተን ገንዘብ ከይጠፍኣ እንከለዋ ካብታ ከተማ ክንርሕቕ ተሰማሚዕና። ተማዊትና ሰብ ሎሪ መኪና ሸቃጦ እዮም ረኺብናዮም። ኣብ መንጎ ኣቕሓ ሓቢኦም ንደቡብ ማእከላይ ኣፍሪቃ ከስግሩና ተረዳዲእና። በቃ ኣንጊህካ ተበገስ ኮይኑ፣ ትብል ተጥራዝ። ንረዘነን መጓዕዝቱን ዝጸዓነት ሎሪ ከም ኢራብ እናዘለለት ነቲ ደግዳግ ብጫ ጽርግያ ተተሓሓዘቶም። ኣብቲ ጉዕዞ ክልተ ዓበይቲ ተፍትሽ ዝካየደሎም ኬላታት ኣብ ቅድሚኦም ይጽበይዎም ከም ዝነበሩ ረዘነን መጓዕዝቱን ተነጊርዎም ብምንባሩ፣ ነቲ ኬላታት ኣብ መንጎ ጽዕነት ናይ ሸቐጥ ኣቕሓ እናሓብኡ ብጎቦ ልቦም እዮም ሰጊሮሞ። እቲ ጉዕዞ ሳልሳይ መዓልቲ ኣብ ዝሓዘሉ ኣጋ ምሸት፣ እታ ዘይከምታ ኣረጊት መርከብ ኒል እናዘለለት ክትውንጨፍ ዝወዓለት ሎሪ ሃንደበት ልጓም ነኺሳ ኣብ ማእከል በረኻ ደው በለት። ረዘነን መጓዕዝቱን ብኡ ንብኡ ካብቲ ተሸጒጦምሉ ዝጸንሑ ኣቕሑ ቅልቅል ድሕሪ ምባል ካብታ መኪና ከይወረዱ ኣእዛኖም ንደገ ወርወሩ። "ያላ ውረዱ፣ ቀልጥፉ ውረዱ!" ዝብል ትእዛዝ ኣውቲስታ እዩ ዝነበረ። ክልቲኦም ካብታ ሎሪ ዘዘሊሎም ክወርዱ እንከለዉ፣ ኣብ ልዕሊ እታ መኪና ገለ ጸገም ዘጋጠመ ይመሲሎም ነይሩ። ረዘነ፣ "እሂ፣ እንታይ ተረኽበ ደኣ?" ኢሉ ዘረባ ክጅምርን እቲ ጸሊም ኣውቲስታ ከቋርጾን ሓደ ኾነ። "ያላ፣ ካብዚ ንንዮ ክንማልኣኩም ኣይንኽእልን ኢና። መገድና ንሸነኽ ምብራቕ እዩ። መገድኹም ከኣ በዚ ንምዕራብ ገጽኩም ትኽ ኢልኩም ቀጽሉ። ማዕ ሰላማ" በለ ኣውቲስታ፣ ብኢዱ ናብታ ድሮ ከተንቆልቁል ጀመረት ጸሓይ እናመልከተ። "እዋእ፣ ኣብጽሓና እባ፣ ኣብ ማእከል በረኻ ክትድርብየና?" በሉ ብሓባር። "ማዕ ሰላማ፣ ጥራይ ሰናይ ጉዕዞ። እታ ጸሓይ ከይዓረበት ከላ ሰዓብዋ። ምዕራባዊ ሸነኽ ሒዝኩም ከኣ ዕረቡ።" እታ ሎሪ ኣብ ማእከል ዱር ኣረጊፋቶም ክትዕዘር እንከላ፣ ካብ ኣዒንቶም ሃሲሳ ክሳዕ እትስወር ተዓኒዶም ረኣይዋ እሞ፣ ምልስ ኢሎም ሓድሕዶም ተጠማመቱ። ቃል ከየተንፈሱ ኸኣ፣ ከምቲ ዝተሓበርዎ ንምዕራብ ገጾም ምረሽኦም ጀመሩ። "ይገርም እዩ" በለ ረዘነ ኣሳጉምኡ ከየዝሓለ። "እሂ፣ እንታይ?" በለ መጓዓዝቱ እግሪ እግሩ እናሰዓበ። "እቲ ኣነ ንስኻን ፈለማ ኣብታ መርከብ ክንራኸብ ከለና እንታይ ከም ዝበልካኒ ዘኪረ። ኣሃ፣ ናበይ ደኣ ትኸይድ ምስ በልካኒ፣ እጠፍእ ኢለካ ሓቀይ? ኣማን ብኣማን ሕጂ ኢና ዝጠፋእና። ግን ኣጆኻ ዝዓርከይ፣ ንቐጽል፣ ንጠሓሕስ ጥራይ" በለ ረዘነ ናብቲ ህልም ዝበለ ዱር ብድፍረትን ብሃውርን እናሰጎመ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።